ሎማዓንቲ ፍልይ ዝበሉ ኣጋይሽ ን16 ዓመት ኣብ ፍቕሮም ኣብ ነናሕድሕዶም ዘለዎም ክብረትን ጸኒዖም ዝነበሩ ኣብነታውያን ሰብ ሓዳር ኢና ሒዝናልኩም መጺና ዘለና። ስለዚ እቲ ምግፋሕ እቲ ገለ ትርጉም የብሉን። እቲ ዘድሊ ጽንዓት ናይ ቃል ኪዳን፣ እምነት ኣብ ቃል ኪዳን እዩ። እሱ ሒዝካ ክትከይድ ኣብ ዝብጻሕ ክትበጽሕ እዩ እቲ ቀንዲ ዘድሊ ነገር ማለት እዩ። ሓቀይ እዩ። በዚ ኣጋጣሚ ናተይ ጽቡቕ ነገር ኣብ ገዛ ኢና ተሓጺና። ኣብቲ ገዛ ምህላው ከኣ ኣደላ፣ ኣዴኻ እያ ትኣልየካ፣ ኣዴኻ እያ ትሕጽነካ ወይ ኣሕዋትካ እየን ዝሕጽናኻ። ጌስት ሃውስ እንድሕር ኮይኑ መን እዩ? ከምዚ ኢልና እንዳኸድና ኣነ ኣውጻኒ ይበልኮ፣ ንሱ ከማን ፋሚሊ እዩ ዝኣሊ ነይሩ፣ ኣቦኦም ስለ ዝኾነ ከም ኣቦን ከም ሓውን እዩ። በዚ ኣጋጣሚ ጽቡቑ ከመሓላልፈሉ ይደሊ። ኣነ እውን ከም በዓልቲ ቤቱ ኣውጻኒ ኢለ ኣብ ቅድሚ እየ ዝዛረብ ዘለኹ፣ ኣብ ቅድሚ ዋላ ንሳቶም እውን ክሰምዕዎ ይኽእሉ እዮም። ኣውጻኒ ዝብል ቃል ኣየውጻኹን። ምኽንያቱ ናቱ ኩነታት ስለ ዝርእዮ ዝነበርኩ። ድውል ተበልናሉ ዝደላላይ እወ ንእሽተይ ገዛ ኣላ ብለኒ። ንእሽተይ ገዛ ግን ለሚነ እየ ንእግዚኣብሔር። ዳ ነባዕኩ። ዋላ ንእሽተይ ገዛስ መፍትሕ ከፊተ ዝኣትወላ ምስ በልኩ ኮንፊደንስ የብሉን። ኣብ ኩሉ ሰነፍ ድብሎ እዩ ድመስሎ። ኣንታ ንፉዕ ተልካዮ ግን ንፉዕ ዘይኮነ ከሎ ብርትዐ እዩ ዝስምዖ። እንታይ እያ ካብ ቃልካ ኢኻ ተውፅኦ ዘለኻ። ኣንደበትካ ከዓ ኩሉ ግዜ ክትቋፃፀር ኣለካ ይብል። ቃልካ ተውፅኦ ነገርሲ ጥዑም ክኸውን ኣለዎ፣ ልዙብ ክኸውን ኣለዎ። ናብቲ እቲ ዝቐንዐት ሕቶ ኣላትኒ ሕጂ። ምኽንያቱ ኣንበስ ተዋሳኣይ ስለ ዝኾነ ምናልባት ምስ ዝተፈላለያ ደቂ ኣንስትዮ ክዋሳእ ርኢኽዮ ትኾኒ ትኽእሊ ኢኺ። እንታይ ይስምዓኪ? ምስኣ ኣልግብ ኣቢለ ኸዓ እቲ ምኽብላል ዝበሃል ነገር ህይወትካ ምርሳዕ እዩ። ህይወትካ ረሲዕካስ ናብ ካልእ ኣንፈት ትኸይድ ኣለኻ ማለት እዩ። ኣንፈትካ ምስሓት እዩ። እንታይ ኮንካ ኢኻ እሞ ሰበይትኻ ገዲፍካ ናብ ካልእ ፈቐዶኡ ትዕንድር? ወይ እንታይ ኮንካ ኢኻ እሞ ደቅኻ ገዲፍካ ፈቐዶኡ ፊዕ ትብል ተምሲ? ናይ ጥልያን ምሁር ክስታይ ነይሩ። ኣቦኺ ደይትነግሪ፣ ሓውኺ ደይትነግሪ ምስ በላ እንታይ ኢላተን ዘይትርስዓኒ እያ፣ ዋላ ኩሉ ግዜ ትደግማ እያ። ኣቦይ ሓዳር ኣይገብረለይ፣ ሓወይ ሓዳር ኣይገብረለይ ኢላ። ወይ እቶም ብድሕሬና ዝውለዱ ቆልዑት ከም እተወለዱ ዶ ኢልካ ትሓስብ። ንድሕሪት ኣስፊሕኻ ተደይ ሓሲብካ ንሰብ ምንጋር ወይ ንስድራኻ ምንጋርሲ ከቑርፀካ ጥራይ እዩ ዝኽእል ሓዳርካ። ከምዚ ኢልኪ ከመይ ኢልኪ ጥራይ ዝብል። እሳ ግን ንዋላ ሓደ ከይነገረት ዕድልካ ባዕልኻ ኢኻ ተስተኻኽሎ። በቃ ኦሮማይ ዕድለይ ኮይኑ ኢልካ ጉርሽ ከተብሎ ዕድልካ ኣይትኽእልን ኢኻ። ልዕሊ ኩሉ ትሕትናኹም ምክብባርኩም እሱ ጥራይ እውን ርኢኻ ኢኻ ተመክሮ ትቐስም። ግደፍዎ እቲ ካልእ ክነዕልሎ ዝጸናሕና። ኣብ ቀጻሊ ኣብዚ መደብ እዚ ክትሳተፉ ትደልዩ ኣብ ውሽጢ ሃገር ይኹን ካብ ሃገር ወጻኢ ንዘለኹም ኣብነታውያን ሰብ ሓዳር ናብዚ ክትመጹ ከም ትኽእሉ ብኽብሪ ክንዕድመኩም ንደሊ። ቲቴ ኣብ ሓዳር ኣዝዩ ጽቡቕ ዝኾነ መረዳእታ እዩ ዘለኪ። ኣዴኺ ወላዲትኪ ንሓዳር ተስንቐኪ ዝነበረት ምኽርታት እንታይ ይመስል? ምኽንያቱ እታ ንፍዕቲ ሰበይቲ ድማ ጎደሎታት ሰብኣያ ትሽፍን እያ። ምኽንያቱ ከምዚ ዓይነት ኣደ ዝሃበኒ ኣምላኽ መኻሪትን መዓዲትን ንሓዳር ኣቕሊላ ዘይትርኢ ኣደ ደገኛ ሰበይቲ ስለ ዝኾነት ጸኒሐኒ። ኣዝየ ዝፈትዋ ማማ ኢለ ኢኻ ትጽዋዓ ስጋ ሕጂ ዝሃርፋን ዝምነያን ኣደያ። ብዛዕባ እዛ ጓል ኣንስተይቲ እዚኣ ገለ ክትብልና፣ ስለምንታይ ኢኻ ካብ ኩሉ ገዛውቲ ፈልያ ናባኹም ጥራሕ ትመጽእ? ሓደ ሓደ ግዜ ሰኣን ክኣልዮ ዝኽእል ሰብ ነቲ ዝነበሮ ጭንቂ ጭንቂ ይውሰኾ እሞ ሽዑ ብኡ ገይሩ ይጠፍእ። ጸጋ ሃሊካ ክትገብር ትኽእል ኮንካስ ኣነስ ተትዝኽእል ነይረ እንተዝህልወኒ ወይ ቤት ተትህልወንስ ኮፍ ኣቢለ ውፉይ ንውላዱ ልዕሊ ህይወቱ ንደቁን ንሓዳሩን ዝብጆ በዓል ቤት እዩ ዘለኒ። ቅድሚኡ ግን ነዚ መደባትና እዚ ቀልጢፉ ንኽበጽሓኩም ሳብስክራይብ ግበሩ። ነቶም ዘይረኣይዎ ብሃንቀውታ ዝጽበይዎ ዘለዉ ድማ ቀልጢፉ ንኽበጽሖም ሼር ግበሩሎም። እንተፈቲኹሞ ላይክ፣ ከምኡ ድማ ንዘለኩም ሃናጺ ርእይቶን ነቐፌታን ኣብ ሳጹን ናይ ርእይቶ ክትጽሕፉልና ንጽበየኩም። ኩሉ መደባትና ብኣኹም እዩ ሓይልን ብርትዐን ዝረክብ እሞ ኣደንፍዑና፣ ንስኻትኩም ኣብ ጎንና ኩኑ ክንብል ንደሊ። ህድሞና ነባሪት ሰናይ ክራማት ትምነየ።